ሰላም ተኸታተልቲ ቻነልና ክሊኒክ ዕግበት ከመይ ኣለኹም ለማዓንቱን ከም ትልሙድ ንዓኹም የምህርዩ ኢለ ዝሓሰብክዎ መደብ ሒዘልኩም መጽ ኣለኹ ኣብ ናይ ለማዓንቲ መደበይ ንጸቕጢ ደም ዝኸውን ብሉጽ ኣብ ገዛኹም ከተዳልዎ ትኽእሉ ዝስተ ውህድ ኣሰራርሓ ክሕብረልኩም እየ ካባኹም ጽበ በለማ ነዚ ቻነል ሰብስክራይብ ምግባር እዩ ናብ ብዙሓት ንኽበጽሕ ድማ ነዚ መደብ ላይክ ብምግባር ጀምርዎ እስካብ ናይ መደበይ ፍጻመ ምሳይ ጽንሑ ሰናይ ጻንሒት ሕዚ ቀፂለ ዝሕብረልኩም ውህድ ብቐሊሉ ኣብ ገዛኹም ክትዳልዎ ትኽእሉ እዩ ካልኣይ ድማ ብብሉጽ መንገዲ ንጸቕጢ ደም ክትከላኸሉ ትኽእሉሉ እዩ ነዚ ውህድ ንምድላው እቲ ቀዳማይ ዘድልየኩም ቀይሕ ሱር እዩ ንቀይሕ ሱር ብቐንዲ ንጥቀመሉ ምኽንያት ኣብ ውሽጡ በዝሒ ናይትሪክ ኦክሳይድ ስለ ዘለዎ እዩ እዚ ናይትሪክ ኦክሳይድ ድማ ንጸቕጢ ደም ንምክልኻል ዝሕግዝ እዩ ብተወሳኺ ቀይሕ ሱር ሰራውር ደምና ክሰፍሑ ይጠቕመና ከም ዝፍለጥ ምስ ደም ዝተተሓዙ ጸገማት ዘጋጥሙና ሰራውር ደምና ክጸቡ እንተለው እዩ ሰራውር ደምና ብብዙሕ ነገራት ክጸብ ብይኽእል ሓደ ግዜ ብተፈጥሮ ሓደ ግዜ ድማ ባድ ኮሌስትሮል ብርጉዲ በፍላይ ድማ ኣብዚሕኩም ፕሮሰስድ ዝኾኑ ምግብታት ትበልዑ እንተኮይንኩም ሰራውር ደምኩም ብኮሌስትሮል ይጸብብ እዩ እዚ ድማ ሕማም ልቢ እስካብ ስትሮክ እውን ከስዕበልኩም ዝኽእል እዩ ስለዚ ቀይሕ ሱር ምጥቃምኩም ሰራውር ደምኩም ክሰፍሕ ብምግባር ደምኩም ናብ ኩሉ ክፋል ሰውነትኩም ወላ ብዘይ ሓደ ጸገም ንኽበጽሕ ይሕግዘኩም በዚ ድማ ጸቕጢ ደም ኣይህሉን ጸቕጢ ደምኩም ትሕልውሉ ጥዕና ልብኹም እውን ትሕልውሉ መንገዲ ይኸውን ማለት እዩ ስለዚ ተቀዳማይ ነዚ ውህድ ንምድላው ተቀዳማይ ዘድልየና ቀይሕ ሱር ከም ዝኾነ ሪኢና ኣለና ኣብ መበል ካልኣይ ንጥቀመሉ ዝንጅብል እዩ ንዝንጅብል ኣብዚ ንጥቀመሉ ምኽንያት ድማ ምስ ጸቕጢ ደም ተታሒዞም ዝመጹ ተወሰኽቲ ጸገማት ናይ ምክልኻል ዓቕሚ ስለ ዘለዎ እዩ ከም ዝፍለጥ ጸቕጢ ደም እንተሃልዩ ሕማም ልቢ ኣሎ ምስ ኩላሊት ዝተተሓዘ ጸገም ኣሎ ኮታስ ጸቕጢ ደም እንተሃልዩ ተወሰኽቲ ተደረብቲ ሕማማት ክመጹ ይኽእሉ እዮም ስለዚ ነዚ ዝስተ ውህድ ዝንጅብል ወሲኩም እንተዳሊኹምዎ ጸቕጢ ደም ይከላኸለልኩም ብተወሳኺ ድማ እቲ ጸቕጢ ደም ዘስዕበልኩም ካልኦት ተወሳኽቲ ሕማማት ይከላኸለልኩም እዩ ስለዚ ዝንጅብል እቲ ካልኣይ ዘድልየና ስለ ዝኾነ ዝንጅብል እውን ነዳልው ኣብ መበል ሳልሳይ ንሪኦ ጸቕጢ ደም ንምክልኻል ንትነዳልዎ ዝስተ ውህድ ንምድላው ዝጠቕመና ፍርቂ ለሚን እዩ ከም ዝፍለጥ ለሚን ቫይታሚን ሲ ከም ዘለዎ ትፈልጡ ኢኹም ስለዚ ብሰንኪ ጸቕጢ ደም ሰራውር ደምና ከይጉድኡ ናይ ምክልኻል ስራሕ ይሰርሐልና ብፍላይ ጸቕጢ ደምኩም በብግዚኡ ልዕል ትሕት ዝብለልኩም እንተኮይኑ ሰራውር ደምኩም እንዳተጎደ እዩ ዝኸይድ ብሰንኪ እዚ እዩ ድማ እስካብ ስትሮክ ከጋጥመና ዝኽእል ስለዚ ትቐንዲ ንለሚን ንጥቀመሉ ምኽንያት ሰራውር ደምና በቲ ጸቕጢ ደም ከይጉዳእ ንምክልኻል እዩ ስለዚ ነዞም ሰለስተ ተጠቒምና ኢና ነዚ ዝስተ ናይ ጸቕጢ ደም መከላኸሊ ውህድ ክንሰርሕ ክንዳልዎ እንተለና ድማ ፈለማ ነቲ ቀይሕ ሱር ብዝግባእ ንሓጽቦ ድሕሪኡ በብንእሽተይ ንኸትፎ ድሕሪኡ ናብዚ ቁሩብ ዝንጅብል ተሓውስሉ ከምኡውን ፍርቅ ለሚን ትውስኹሉ ነዚኦም ብሓደ ብርጭቆ ማይ ጌርኩም ከም ጁስ ትጥሕንዎ ድሕሪዚ ብደንብ ኣጽሊልኩም ነዚ ምስታ እዩ ዝኸውን እዚ ብቀይሕ ሱር ለሚንን ዝንጅብልን ዝተዳለወ ጁስ ኣዳሊኹም ኣለኹም ማለት እዩ እዚ ብልዑል መጠን ንጸቕጢ ደም ይከላኸለልኩም እዩ ካብዚ ሓሊፉ ንኸቢድ ጸቕጢ ደም ዘቃልዐልኩም ልምድታት እውን ክትቅንሱ ኣለኩም እቲ ቀዳማይ ኣልኮል ምስታይ እዩ በዝሒ ኣልኮል መዓልታዊ ትሰትዩ እንተኮይንኩም ጸቕጢ ደም ከጋጥመኩም ይኽእል ከጋድደልኩም እውን ዝኽእል ልምዲ እዩ ስለዚ እንተተኻኢሉ ኣልኮል ምቁራጽ ብተወሳኺ ልስሉስ መስተታት እውን ምቁራጽ ኢነርጂ መስተታት ምቁራጽ ኮታስ ብኣርቲፊሻል ሽኮር ዝስርሑ ዝተዓሸጉ መስተታት ክተቋርጹ ኣለኩም ካብዚ ሓሊፉ ድማ ቡን እውን ዝምከር ኣይኮነን ቡን እንተተኻኢሉ ኣቋርጽዎ ተዘይኮይኑ ድማ ክትቀንሱ ኣለኩም ቡን ምስታይ ልዑል መጠን ጸቕጢ ደም ንዘለዎም ሰባት ኣይምከርን እንተተኻኢሉ ግደፍዎ እንተዘይኮይኑ ድማ ቀንሱ ነዚኦም ጌርኩም ድማ ሕዚ ብዝነገርኩኹም መንገዲ ነቲ መስተ ዳሊኹም ጸቕጢ ደምኩም ክትቆጻጸርዎን ክትቀንስዎን ኣለኩም ብተወሳኺ ድማ ከም ተቐድም ኢለ ዝሓበርኩልኩም ምስቲ ጸቕጢ ደም ተታሒዙ ከጋጥመኩም ዝኽእል ሕማም ልቢ ሕማም ኩሊት ስትሮክ ኮሌስትሮል ሽኮርያ ብሓባር ንዞም ኩሎም በዚ መስተ በዚ ውሕድ ክትቆጻጸርዎ ትኽእሉ ኢኹም ጸቕጢ ደምኩም ብዝወሰኸ ቁጽሪ እዞም ተወሰኽቲ ሕማማት ናይ ምቅላዕ ዕድልኩም እውን እንዳወሰኸ ይኸይድ ነዚ ውህድ ወይ ድማ ነዚ መስተ እንተዳሊኹም እንተሰቲኹምዎ ድማ እዚኡ ኩሎም ካብ ሰውነትኩም ክትርሕቑ ትኽእሉ ኢኹም ጥዕናኹም ክትሕልውሉ ትኽእሉ ኢኹም ነዚ ንመደበይ ቅድሚ ምዝዛመይ እንታይ ከም ትጥቀሙን በበይ መንገዲ ከም ትጥቀሙን ከዘኻኽረኩም ነዚ ዝስተ ውህድ ንምድላው ዝጠቕመኩም ሰለስተ ነገር እዩ እቲ ቀዳማይ ቀይሕ ሱር እዩ እቲ ካልኣይ ድማ ዝንጅብል እዩ ኣብ መበል ሳልሳይ ዝረኣናዩ ድማ ለሚን እዩ ስለዚ ነዞም ሰለስተ ነገር ብምድላው ድሕሪኡ ነቲ ቀይሕ ሽጉርቲ ብዝግባእ ብማይ ተሓጽብዎ
በደንቢ ተጽሪዎሞ በብንእሽተይ ተኸትፍዎሞ ተቕምጥዎ ድሕርዚ ንእሽተይ ዝንጅብል ተሓውሱሉ ድሕርዚ ድማ ፍርቅ ለሚን ትውስኹሉ ነዚኦም ኩሎም ምስ ኣዳለኹም ድማ ብሓደ ብርጭቆ ማይ ከም ጁስ ምጥሓን እዩ ከም ጁስ ምስ ጣሓንኩሞ ድማ እንታይ እዩ ብደንቢ ንኽጸረይልኩም ብደንቢ ተጽልልዎ ኣጽሊልኩም ማይ ጥራሕ ስለ ዝተርፍ ብድሕሪኡ ነዚ ምስታይ እዩ ነዚ መስተ ብምስታይኩም ጥራሕ ናይ ልብኹም ጥዕና ናይ ኩለሊትኩም ጥዕና ናይ ሰራውር ደምኩም ጥዕና ብዛዕበይ ድማ ጸቕጢ ደም ትከላኸልሉ ብሉጽ መስተ ስለ ዝኾነ ነዚ ክትጥቀሙሉ እንዳሓበርኩ መደበይ ጠቃሚ ኮይኑ እንተረኺብኩምዎ ንመደበይ ላይክ ብምግባር ዛዝሙለይ ናብ ካልኦት ሰባት ከበጽሕን ትምህርቲ ክወስዱሉን ድማ ላይክ ሼር ምግባርኩም ከይርሳዕ ከምዚ ዓይነት ጠቃሚ መደብ መዓልታዊ ንኽበጽሐኩም ንመደብና ንቻነልና ሰብስክራይብ ምግባርኩም ከይርሳዕ ብኻሊእ መሃራይ መደብ ስካብ ንራኸብ ሰላምን ጥዕናን ንኹላትና ይቐኒየለይ